دوننا مونا زبهالو خلطة بعل حدار اب نيو أورليونس زبهال سفر ينبرو نيرم اب تختما استخبرو يدون اب سراحة نقد عوتات يوم نيرم كلتا صبغات دقمون اللوهم استبيت سبز فلت بجوان نقطهم يو كمو خون زخالة دما مونا وانا تقزا بمخان نايت قزا حق توصين دكان سبايان وان تختلت نايت حق بمخانهم يو دليتا عينت حق مس زي قبل قالي مزاز نخيف الترتفلار حمي هازنبرت بخالي دما مونا نيو على زخون تدقاقامي تلمي توصلو جول بوك زبهال لفتر نيروا ابوون حد دقيقة كي ترفن خيط افق تقوص اصاري هازنبرت حدا خاو زرينا مس بعد قزا مشت تحدفو القزيون نعست حامشة دقيقة مخانو صحفاتو يا زقبرو خدان مس حبرتاتون كي ترفه فلوت ينيرو دون قنا ولا قوات زي تقبلو كتالي مدوس لزخ عادت قن سمعيتاتو دارقات افيوم يوم مخنياتو او حادر كان عست حامشة دقيقة زبد حقين وعدو كبيد ينيرو كلنا ون نسما معلو يمسلني دقا إيديسيننا أندريو كي ترفه سلت حقزهم بتمرتهم تعودتيهم نيرم أبيت تمرت ترح زي كونس مس محازتهم ناس تصاوتون زلو وممارسي معواد ترحيو الناس تصاوتون مونا تحابيات عزبهم نيرا نخقبوزون تحقزهم كم تنصبيو دما دون حقوس هيكونن مغنياتو أبيت تسوو سلطان يولون يلوون ندقو مقطصارن أبنتاو كخونن سلزي يخيليو نايدون سرحو دما أبزخونا سرحات عنصيتي ماناجر بمخانيو نايمانا بيتسوون نسرحهم كحقزهم زخيل نايسل حاجز يهبوهم نيرم لزمالت دما مانا بخاري أقلالصا نايت سرح حلافيتيا نزيو دما نيرو دون نساز ولتو زسمعان زئزازان مالتون نايبعلو حسابا يقبرن حدا معالتي نايت سرحات عنصيتي زخون ناي قرش توقلاصاري نمقبار أواج يوصو بولكع دما حانت داستي تبهال ملكع تقوار كتقصار تمتص دونون اتملكع عاسل السحابو فزيزو اتخحتت تقبو اقداس ناي سرحتو نوعلو خي حاتتا كمستغصرات يزاربا محازو لسون لكع مقوارو يزاربو نسون ملكع سونتا مرأينا نسرحتنا يسالطو يبمباليو يبلومو الناس حقو دون بزعوا ጭንቀት حدارو نحاسب خلو بزعوا نداستي مقصارو لكعهم زخونا رؤسو يأمنو بخالي قاس دما قتالي سب زخونا ودن رئي نسوون اب تليفزيون نايدون سراحتنا تفالت امسر آيه حسابي مسألو اب قصال معالت دما ندون مس بيتسو زاتولون زوصلون مكتتالي جمر دون قنا بفصم يفلطن منبارون بزسلش خونتات يقصل بدحر قرب معالتات دون مس داستي بطعمي كقراربو خالو كساب لو ميري وزي يفلط فقراو سمعت مسرأيتون منفسو حقوس يخون نزقصد وحد وتمناتون حقوس بمخانو حد معالتي بسرحو يخون ابغزو منفسو خرجع خاله بز مخنياتون كاب سويتون لعلي تنكواخو مسرخبه نسويتو كرحقا يجمر دونغن اب سرحو زمصلو صلوان مززنا يفلطن بؤون يقصل حدا معالت دما داستي نابدون بمخاد بزعوا زحازتو طنسي تزارو زربا يتصبيدون سنبيدو مختور دو يزاربا مساون جن اطبيقا خمزي توعلو تزاربو نوالا حدا سب كمزي تزاربون تحبرلو دونغن ابعاوي ጭንቂ ይዘሎ ማለቱን ብዝኾነ ምኽንያት ሰወይቱን ተፈሊጣ ከቢድ ሓደጋ እዩ ኣብቲ መዓልቱን ናብ መሓዙ ለስ ንኸማኸሮ ይኸይድ ንሱ ዝሓሰበውን ንሰልክ ትብል ዝገበረቶ ይመስሎ መሓዙውን ንኸይትዛረብ ገንዘብ ክባ ከም ዘለዎ ምስ ተዛረቦ እቲ ምኽሪ ዝተቐበለ ዶን 13,000 بدولار ካብ ዝቆጠቦም ብምውሳድ ነታ ጓል ይህባ ዳስትውን ሰንቢዳ ክሳብ ክንድዚ ክፍእቲ ዲኻ ትገብረኒ ኣነ ንገንዘብ ኢለ ዝገበርክዎ ኣይኮነን ግን እንድሕር ንስኻ ከምኡ ክኸውን መሪፅካዮ በቃ ሒዘ ክጠፍእ እየ ኢላ ትቕበሎ ድሕሪ ተቐቢላ ምኻዳውን ዝገበሮ ጽቡቕ ኣይኮነን ክብል ይሓስብ ኮይኑ ግን ንግዚኡ ዕረፍቲ ይረክብ ሕጂ ድማ ቪድዮና ዘርእየና ናብ ተቐታሊ ሰብ ዝኾነ ማርፊ ዝበሃል ዳስቲ ትረኽቦ የርእየና ማለቱን ዳስቲ ኣብዶን ትሰርሕ ከም ዘላ ስለ ዝፈልጥ እቲ ገንዘብ بحيل يحدقا مغنياتو اتمفالت إنا يدون سرحو مارفي مسرأيو نسومناتي كتاتولو نيرو إيو بدحر إيو دما نافكاري تداستي نابوز سددا حساب تساقع اللون جنزب كرخوخ إلوم يوم مارفي جن كابتس تتصبين تحت سلزنورة تمري ساقيدا توسخ جنزب كتمس نداستي دخا أبقى صاد دما ناب دون دويلا توسخ إسان $5,000 كقبلا تزي كوينو نسويتو كم تزاربا ندون بمفرارح قالات تزاربو
دون ግን ክሳብ ክንዱኡ ገንዘብ ስለ ዘይብሉ ንሰበይቱ ዝተፈጠረ ከረዳ አይወስን እሞ ናብ መደቀሲ ኣብ ምኻድ ከም መደፋፈሪ ክኾኖ ዊስኪ ይሰቲ ነበረ። ሕጂ እውን ግን ክደፍር ኣይከኣለን፣ ምክንያቱ ስዒቡ ዝመጽእ መዘዝ ብጣዕሚ እዩ ኣስጊእዎ። ሞና ግን ንኽዘረባ ትደፋፍኦ እሞ ንሱ እውን ኣብ መወዳእታ ነዛ ናይ ስራሕ ሰራሕተኝኡ ኣብ ዓራት ኣንሶላ ከም ዝተጋፈፈ ይዛረባ። ሞና ግን ዋላ ሓንቲ ከይመሰላ ፎቶ ኣልበም ናይ ቤተሰቦም ብምምጻእ ንሱ እናረኣየት ንዶን የፍቅራ ምዃኑ ተሓቶ። ንሱ እውን ብህፁፅ መልሲ ንዓኣ ኢሉ እውን ደቁ ብጣዕሚ ከም ዝፈትዎም ተዛሪቡን ቤተሰቡ ክብል ዝገብሮ ስሕተት ከስተኻኽል ዝወለቶ ከም ዝገብር ይዛረባ። ኣብ ቀጻሊ ዘርእየና ድማ ሞና ብቁጥዐ ዶን ምንም መልሲ ከይሃበ ኮፍ ኢሉ ከሎ ኣብ ርእሱ ኣቕሓ እናደርበየት ተሃርሞ ነይራ። ዶን ግን ሕጂ እውን ዋላ ሓንቲ የመለሰን። ንሳ ግን መረረታ እናተዛረበት ኣብዚ ንኽበጽሕ ብዙሕ መስዋዕቲ ቤተሰባን ንሳን ዝገበረቶም ትዛረቦ ነይራ። ኣብዚ ሰዓት ናይቲ ገንዘብ ክትሓትት ዳስቲ ትድውል። ዶን ግን ኣየልዕሎን። ሞና ነዚ ምስ ረኣየት ሓደ ሓሳብ መጺላ ንሰብኣያ ሓሳብ ተቕርበሉ። ንሱ እውን ኣልዒሉ ንኽቆጽራ ትገብር። ማለት እውን ሞና ኣብ ቤተሰባ ሕማቕ ዝገብር ክሳብ ብሂወት እያ ትሓቶ። ንሰብኣያ እውን ክልተ መማረፂ ትህቦ። እቲ ሓደ ዳስቲ ብምቕታል ናይዚ ድራማ ነገር ንሓንሳብን ንሓዋርን ምጥፋእ ወይ ከዓ ካብ ሓዳሮም ብምፍታሕ ናይ ደቁ መዕበይ ከም ትኸሶ ትዛረቦ። ነዚ ሰምዐ ዶን ይስንብድ። ካብቲ ሓሳብ ግን ክመርጽ ስለ ዘለዎ ከይፈትወ በቲ ሓሳብ ይሰማማዕ። ኣብ ቀጻሊ መዓልቲ ሞና ንሰብኣያ ንመዘንዘዚ ዝኸውን ሓሽሽ ተዳልወሉ ነይራ። ንሱ እውን ኣብ ድሕሪ ሰዓት ንኽራኸቡ ይቆጽራ። ዳስቲ እውን በቲ ዝተባሃልዎ ኣብቲ ናይ ዶን መኸዘን ኣቑሑ ተራኺቦም ከም መሓዙት ይዕድሉ። ምስኡ እውን ሕማቕ ዕድል ክብል ተዛሪቡ ግን ኩሉ ሰላም ከም ዝኾነ ይዛረባ። ካብኡ እውን እቲ ሓሽሽ ዝኣተወ መስተ ንኽትሰቲ ይህባ። ንሳ እውን ዋላ ሓደ ከይጠርጠረት ትሰቲ። ካብኡ እውን እቲ መስተ ርእሳ ክሕማ ይጅምር። ዳስቲ እውን ዝተኸሓደት ኮይኑ ይስምዓ። ኮይኑ ግን ክትሃድም ኣይከኣለትን። ንሱ እውን ምስቲ መሬት ኣራኺቡ እናኣሰራ ሞና ትመጽእ ኢላ እውን ተሸኪሙ ናብ መኪንኡ ብድሕሪት ክእትዋ ትእዝዞ። ገዛ ምስ በጽሑ እውን ብሞደሻ ንክሃርማ ትዛረቦ። ንሱ ግን ፈሪሑ ክገብሮ ኣይከኣለን። ሞና ተቐቢላ ባዕላ በቲ ሞደሻ ንዳስቲ ትቐትላ። እቲ ሬሳ ድማ ናብ ደቀቕቲ ኣካላት ብምቁርራጽ ናብ ትሕቲ ገዝኦም ትወስዳ። ኣብኡ እውን ዋላ ሓደ ከይተጸየፈት እውን ጣዓሳ ብዘይብሉ ትገናጽላ ነይራ። እኳ ደኣስ ደስ ዝበላ እያ ትመስል። ዶን ግን ብጣዕሚ ሓዚኑ ኢሉ እውን ፍርሒ ተመሊኡ ነይሩ። ሕጂ ዘርእየና ድማ ማርፊ ምስ መሓዙቱ ዳስቲ ካብቲ ዝለኣኸዋ ስለ ዘይመጸት ዝሓለፈ መዓልትታት ኣበይ ነይራ ኸጻርዩ ይምክሩ ኢሉ እውን ቀንዲ ሓሳቦም ዶን ምክትታል ይገብሩ። ደብዳቤ እውን ኣብ ሕቡእ ቦታ ንኽረኽብዎ ይጽሕፍሉ። ምስኡ እውን ናይ ቤተሰቡ ፎቶ ኣተሓሒዙ ምስ ዘይመጽእ ጉድኣት ዘብጽሑ ምዃኖም ይጽሕፍሉ። ዋላ እኳ ብምሸት ኣብ ክለብ ክረኽቦም ተፈርሐ ኮይኑ ግን ይኸዶም ኢሉ እውን ብምሉእ ሓቦ 25,000 ንዳስቲ ከም ዝሃባ ይዛረቦም። ነዚ ምስ ሰምዑ ማርፊ እውን እቲ ገንዘብ ተቐቢላ ንኽትጠፍእ ከም ዝኸደት ይሓስብ። ካብኡ እውን ንዶን 25,000 ክቕርበሎም ይእዝዝዎ። ተዘይቀሪቡ ግን ቤተሰቡ ኣብ ሓደጋ ከም ዝኣትዉ ይዛረብዎ። እንታይ ከም ዝገብር ግራ ይኣትዎ። ናብ ሞና ከይዱ እውን ኩሉ ዝበልዎ ይዛረባ። ሕጂ እውን ንሳ ኣይሰንበደትን። እኳ ደኣስ ተረጋጊኣ ዝኾነ ሓሳብ ትሓስብ። በቲ ምሸት እውን ናብ ማርፊ ገዛ ይኸዱ። እቲ ገዛ እውን ሰብ ስለ ዘይነበሮ ንዶን ኣብቲ መኪና ገዲፋቶን ውሽጢ ተኣቱ። ኣብ ውሽጢ ፍርጅን ኣቕሓ ትገድፈሎም፣ ማለት ናይ ዳስቲ ሬሳ ኣብኡ ትገድፈሎም። እቲ መሓዛኣ ከዓ ምስ ጓል ዓርኩ ናብኡ ይመጽእ ነይሩ። ጽቡቕ ግዜ ከሕልፉ ብምሕሳብ ናብቲ ገዛ ከኣቱ ክፍት ምስ ዘብልዎ ሞና ግን ክጅምር እውን ኣይፈቐደትሎምን። ምስ ኣተወ እውን ብካራ ገይራ ተቐትሎም። ክመውት ምስ በለ ድማ ናብ ማርፊ ብምድዋል ንኽመጽእ ይገብር። ሞና ድማ እቲ ገዛ ገዲፋ ብስልኪ ናብ ፖሊስ ደዊላ ዝተቐተለ ሰብ ከም ዘሎን እቲ ቀታሊ እውን ከይሃደመ ብቕልጡፍ ክመጹ ተዛሪባታ ስልኪ ትድርብያ ኢሉ እውን ሞርፊ ምስ መሓዙኡ ናብቲ ገዛ ይኣቱ። ብዝረኣዮ እውን ይስንብድ። እቲ ፍርጅ ምስ ከፈቶ እታ ነባር ኣፍቃሪቱ ሬሳኣ ይርኢ። ኣብኡ እውን እዚ ነገር ዝተቐናበረ ምዃኑ ምስ ፈለጠ ኣብቲ ሰዓት ፖላዊስ ይመጹ። ካብኡ እውን ነቲ መሓዙኡ ተኩሶም ይቐትልዎ። ማርፊ ድማ ክቐትልዎ ምዃኑ ሓሲቡ ብታሕቲ ዝተሰርሐ መንገዲ ገይሩ ንደገ ይሃድም። ሓደ መዓልቲ ድማ ዶን ብዛዕባ እቲ ዝሓለፈ መስካሕክሒ ንሰበይቱ ከመይ ትቕትለት ክትውዕሎ ከም ዝኽኣለት ይሓታ። ንሳ ድማ ደኒና ምንባዕ ትጅምር ኢላ ድማ ቤተሰባ ከምኡ ከም ዘይኮኑን ብጽቡቕ ከም ዘዕበይዋ ትዛረቦ። ካብኡ ከዓ ብቁጥዐ ንዶን
ካልኣይ መዓልቲ ንኸየልዕለላ እንተተላዕሉ ድማ ከምቲ ንዳስቲ ተቆራሪፃ ዝደርቤታ ንዑ እውን ከም ትቐትሎ ትዛረቦ። ነዚ ዝሰምዐ ዶን ብጣዕሚ ይፈርሕ። ካብቲ መዓልቲ ንድሓር እውን ህይወቱ ብፍርሒ ይቕፅል። ንዓኣ ከመይ ከም ዘርሐቕ እውን ይሓስብ። ካልእ መዓልቲ ድማ ናይ ጎረቤት ከልቢ ናብ ገዝኦም ኣያቱ እሞ ሞና ብቁጣ ሒዛቶ ብምኻድ ካልኣይ ግዜ ኣትዩ እንተረኺባቶ ከም ትቐትሎ ትዛረቦም። እቲ በዓል ዋና ግን ናይ ቀልዳ ስለ ዝመሰሎም እናሰሓቑ ይኸዱ። ሞና ግን ብሓቃ እያ ነይራ። እቲ ቪድዮ ሕጂ ናብ ናይ ኣንድሪው በርዝደይ ምስ ብዙሓት ኣጋይሽ የርእየና። ዶን ድማ ኣቕሓ ኸምፅእ ናብ ክሽነ ምስ ኣተወ ከም ሓደ ምእመን ዝሞተ ከልቢ ይረክብ እሞ ይስንብድ። ኣብ ደገ ድማ ኣንድሪው ምስ ካሊእ ቆልዓ እናተፃወቱ ከለዉ በቲ ፀወታ ክሰዓር ይብል። ሞና ድማ እቲ ስዕረት ስለ ዘይተቐበሎ ነቲ ቆልዓ ዓው ኢላ ዘሰንብድ ዘረባ ትዛረቦ። ታዲኡ ነቲ ቆልዓ ድማ ወዳ ብሕማም ስለ ዝሳቐ ኣብ ማእኸል ብምእታው ተቋርፆም። ሞና እውን ድሓነይ ትስግኢ እንትብላ እታ ኣዲኡ ነቲ ቆልዓ ግን ኣታ ሰነፍ ብምባል ንወዳ ትቐፅዕ። ኣሊሶን ድማ ፎቶ መሓዛኣ ስለ ዝመፀ ምስኡ ትፃወት። ዶን ድማ ዝኹሉ ምስ ተዓዘበ ብጣዕሚ ይሓዝን። ምክንያቱ እውን ኣሊሶ ምስ ዓበየት ናይ ኣዲኣ ከይትሕዝ ይፈርሕ እሞ ዝኾነ ነገር ክገብር ከም ዘለዎ ይሓስብ። ካብኡ ድማ ኩሎም ተኣኪቦም እናተፃወቱ ዶን ናብቲ ጋራጅ ብምኻድ እቲ ቆፃሪ ልቺ የጥፍኦ። ካብኡ ድማ ኣብቲ ትቦ ናይ ኤሌክትሪክ ይቆርፅ። ምክንያቱ ምስ ተወልዐ ተተሓሒዙ ኮንታክት ክገብር። ካብኡ እውን እቲ ጋዝ ነቲ ገዛ ክመልኦ ከፊትዎ ይኸይድ። ድሕሪ ቁርብ ፃንሒት ንሰበይቱ ይፅዋዓ። ካብኡ እውን ኣብቲ ጋራጅ ናይ ከፍቲ ስጋ ክተምፀሉ ይዛረባ። ንሳ እውን ንክተምፀሉ ተገዲዳ ምስ ኣተወት እቲ መብራህቲ ምስ ትውልዖ እውን እቲ ጋዝ ሂወታ ንኽሓልፎ ምክንያት ይኸውን። ኣብ መወዳእታ እዚ ፊልም ዘርእየና ዶን ምስ ደቁ ሕጉስ ኮይኑ ሂወቱ ይቕፅል ኢሉ እውን ሰበይቱ ብዝገደፈቶ ገንዘብ ሓድሽ ገዛን መኪናን ይገዝእ። እቲ ዝነበረ ጭንቀት ስለ ዘዕገሶ እውን ነፃነት ይስምዖ። ኮይኑ ግን እቲ ፊልም እንትውድእ ማርፊን ዶን ብሞተር ሳይክል ይኽተሎ። ካብኡ ድማ ብድሕሪኦም ምስ ከደ ክልተ ናይ ጥይት ድምፂ ይስማዕ። ማለት እውን ዝተቐተለ ሰብ ከም ዘለዎ ንፈልጥ። እቲ ፊልምና እውን ኣብዚ ይውዳእ። ናይ ሎማዓንቲ ትሕዝቶና እውን ፈቲኹሞ ክትኮኑ ተስፋ ይገብር። ነቲ ቻናል ንምሕጋዝ ላይክ፣ ሳብስክራይብ፣ ሼር ምግባር ኣይንረስዕ። ቀፃሊ ክሳብ ንራኸብ ሰላም ንዓኹም።